ሓበሬታ፣ ክቡር ፕረሲደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ብዝምልከት ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባሌታትን ዘተኮረ ቀዳማይ ክፋል ቃለ መሕትት ቀዳም 3 ሕዳር ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና። ሓበሬታ ንተኸታተልቲ ኣገልግሎት ቴሌቪዥን ኤርትራ ኣብ ኣውስትሬልያን ኒውዚላንድን። ኣቕራቢ ኣገልግሎት ሳተላይት ብዝገብሮ ዘሎ ምምዕርራይ፣ ኣብ ኒውዚላንድን ኣውስትሬልያን እትርከቡ ተዓዘብቲ ኣገልግሎትና ሬድዮን ቴሌቪዥንን ክትከታተልዎ ዝጸናሕኩም መስመር ይቕየር ስለ ዘሎ፣ በዚ ዝስዕብ ሓድሽ መስመር ክትከታተሉና ከም እትኽእሉ ንሕብር። ፍሪኮንሲ 12545.75፣ ፖላሪቲ ቨርቲካል፣ ሲምቦል ሬት 22.5፣ FEC 3/4። እቲ ቅድሚ ሕጂ ክትግልገልሉ ዝጸናሕኩም መስመር ክሳብ መወዳእታ ሕዳር ማዕረ እቲ ሓድሽ መስመር ክሰርሕ እውን እንተኾነ፣ ድሕሪ ሕዳር ግን ክዕጸው ምዃኑ ንሕብር። ሚኒስትሪ ዜና። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 3 ሕዳር ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ናብ ቀንዲ ነጥብታት ዜና ቅድሚ ምስጋርና ግን ሓበሬታ ኣለና። ክቡር ፕረዚደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ተኸቲሉ ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባለታትን ዘተኮረ ቀዳማይ ክፋል ቃለ መሕትት ሎሚ ቀዳም 3 ሕዳር ሰዓት 8 ምሸት ምስ ማዕከናት ዜና ውሽጢ ሃገር ከካይድ እዩ። ዝኸበርኩም ተዓዘብትና፣ ካብዚ ቀጺልና ቀንዲ ነጥብታት ዜና ነቕርበልኩም። ኣህጉራዊ ቅነ ጸረ ባክተርያ ካብ 12 ክሳብ 18 ሕዳር ኣብ መላእ ሃገር ክካየድ እዩ። ፕረዚደንት ሃማደኤ ንኣካየድቲ ውዳቤታት ማሕበር ኣብ ዞባ ማእከል ሰሚናር ኣካይዳ። ሓረስቶት እምኒ ሓይሊ ቅድሚ ክራማት ዝገበርዎ ምድላዋት ጽቡቕ ውጽኢት ከም ዝረኸብሉ ገሊጾም። ኣሜሪካ ኣብ ልዕሊ ኢራን ዝኸረረ ሓድሽ እገዳ ከተጽድቕ ወሲና። ቻይናን ፓኪስታንን ኩሉ መዳያዊ ዝምድነአን ከደንፍዓ ተረዳዲኤን። ኣብ ግብጺ ብሽበራዊ መጥቃዕቲ ሸውዓተ ሰላማውያን ሰባት ተቐቲሎም። ኣህጉራዊ ቅነ ጸረ ባክተርያ ካብ 12 ክሳብ 18 ሕዳር ኣብ መላእ ሃገር ብዝተፈላለየ መሰናድኦታት ክካየድ እዩ። ብዛዕባ እዚ ሰፊሕ ምድላዋት ዝካየደሉ ዘሎ መደብ ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኣርሴማ ኣስመሮም። ኣህጉራዊ ቅነ ጸረ ባክተርያ ውሕስነትን ቀጻልነትን ተጠቃምነት መድሃኒት ጸረ ባክተርያ ማለት ኣንቲባዮቲክስ ዘረጋግጽ ንቕሓት ኣብ ህዝቢ ንምስራጽ ብዝዓለሙ መደባት ብውህደት ሚኒስትሪታት ጥዕናን ሕርሻን ካብ 12 ክሳብ 18 ሕዳር ኣብ መላእ ሃገር ክካየድ እዩ። እቲ ቅነ መድሃኒት ጸረ ባክተርያ ብቫይረስ ንዝስዕቡ ሕማማት ኣይፍውስን። ንዓኻ ዝተኣዘዘ መድሃኒት ጸረ ባክተርያ ንኻልኦት ኣይተካፍል። ጸረ ባክተርያ መድሃኒት ንኹሎም ሕማማት ዝፍውስ ኣይኮነን ብዝብል መልእኽትታት ተሰንዩ ክካየድ ምዃኑ ተፈሊጡ ኣሎ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር መድሃኒትን መግብን ኣቶ እያሱ ባህታ ንኤሪና ኣብ ዝሃቦ ሓበሬታ፣ እዚ ንቕሓት ህዝብና ውሑስ ተጠቃምነት ጸረ ባክተርያ መድሃኒት ንምዕባይ ዝዓለመ ናይ ጎስጓስ መደብ ኣብ ትካላት ጥዕና፣ ኣብያተ ትምህርቲ ከምኡውን ብመንገዲ መራኸቢ ብዙሓንን ማሕበር ፋርማሲ ኤርትራን ክካየድ ምዃኑ ኣብሪሁ። መድሃኒት ጸረ ባክተርያ ክንብል ከለና ንባክተርያ እዩ ዝቐትል ወይ ዝገትእ እምበር ብቫይረስ ዝመጹ ሕማማት ዋላ ሓንቲ ተራ የብሉን። ብቫይረስ ዝመጹ ሕማማት ከኣ ክንጠቅስ ንኽእል ኢና። ቀሊል ቀሊል ሰዓል። ሰዓል ኣሎ፣ እዚ ጉንፋዕ ንብሎ፣ ከምኡውን ዝቐልል ውጽኣት ኣሎ። ሕጂ ሰዓል ህንጥሾ ቢልኳስ ተቐዳዲምካ ናብ ኣንቲባዮቲክ ወይ እዞም መድሃኒታት ጸረ ባክተርያ ምጉያይ ዋላ ሓንቲ ኣይጠቕመካን እዩ። ንዓኻ ኣይጠቕመካን እዩ። ነቲ ሕማም ኣይፍውሶን እዩ። እቲ ክሳራ ግን እቲ መድሃኒት ኣብ ዘይመዓሉ ይውዕል ኣሎ ማለት እዩ። መን ይረብሕ ኣሎ ኣብዚኣ? እቶም ባክቴርያ። ስለዚ ሓደ መድሃኒት ጸረ ባክቴርያ ካብ ሕጂ ንድሕሪት ብናይ ሓኪም ትእዛዝ ጥራይ ክኸይድ ከም ዘለዎ፣ ህዝቢ ኣብ ፋርማሲታት ክኸይድ ከሎ እቲ በዓል ሞያ ዝመኽሮ ምኽሪ ናይ ብሓቂ ክትግብሮ እዩ ዝግባእ። ብልምዲ ፈውሲ ረኽሲ ኢልና እንጽውዖም መድሃኒታት ብትእዛዝን መምርሒታትን በዓል ሞያ ጥዕና ጥራይ ክውሰዱ ዝተማሕጸነ ኣቶ እያሱ፣ ሚኒስትሪ ጥዕና ካብ 2019 ጀሚሩ ሰብ ሞያ ጥዕና ይኹኑ ሞያውያን ፋርማሲ በብደረጅኦም ክእዝዝዎ ዝግባእ ዓይነት መድሃኒት ዘነጽር መምርሒ ኣብ ተግባር ከውዕል ምዃኑ ሓቢሮም። እዞም መድሃኒታት ኣብ ሃገርና ዘለዉ ኣበየኖት ትካላት ጥዕና እዮም ዝተሓዙ ደረጃታት ተገይሩሎም ኣሎ። ንሱ ጥራሕ ዘይኮነ፣ እቶም ኣብ ብሕታዊ ፋርማሲታት ዝዕደሉ መድሃኒታት እውን ክሳብ ሕጂ እቲ ምደባ ከይተገብረሎም እዩ ጸኒሑ። ማለት ሲ ብዘይ ናይ ሓኪም ትእዛዝ ዝዕደጉ መድሃኒታት ኣለዉ፣ ብፋርማሲስት ተራእዮም ጥራሕ ዝወሃቡ ኣለዉ፣ ናይ ሓኪም ትእዛዝ ጥራይ ዝወሃቡ መድሃኒታት ኣለዉ። ሕጂ እዚኣቶም ኣብዚ ዓመት እዚ ከምኡ ጌርና ከፋፊልናዮም፣ ናይ መወዳእታ መልክዑ ሒዙ እቲ መምርሒ ኣብ ኢድና ኣሎ ማለት እዩ። ስለዚ ነዛ መምርሒ እዚኣ ትግባሬኣ ንምክትታል ንኹሎም ሰብ ሞያ ጥዕና ኣስተምህሮ ሂብና፣ እዛ መምርሒት እዚኣ ኸኣ ክንዕድሎም ኢና ማለት እዩ። ሕጂ ካብ ሕጂ ንድሕሪት ዝኾነ ሰብ ኣብ ፋርማሲ ከይዱ መድሃኒት ጸረ ባክቴርያ ሃበኒ ክብል ኣይከነፍቅድን ኢና ማለት እዩ። ኣብ ሚኒስትሪ ሕርሻ ሓላፊ ጥዕና እንስሳትን በቑልን ኣቶ ኣፈወርቂ ምሕረተኣብ ብወገኑ፣ ሓረስቶት ንጥሪቶም ካብ ሕማም ንምክልኻል ከምኡውን ንምስባሕን ንምፍዋስን ኢሎም ብፍኑው ጸረ ነፍሳት መድሃኒታት ዓዲጎም ክጥቀሙ ከም ዝረኣዩ፣ እዚ ኸኣ ተጻውሮ ባክተርያ ንመድሃኒት ጸረ ነፍሳት ከም ዘስዕብ ብምግላጽ፣ ጸረ ነፍሳት መድሃኒት ኣብ ኣትክልቲ እውን ናይ መወዳእታ ምርጫ ክኸውን ከም ዝግባእ ኣገንዚቦም። ሓኪም ብዘይኣዘዞ ሓረስታይ ከም ድላዩ ይወስድ፣ ከም ድላዩ ይጥቀመሉ፣ ኣግባብ ዘለዎ መምርሒታት ዝህቦ የለን። እዚታት ኢና ክንቆጻጸር ዝያዳ ጻዕሪ ነካይድ። ስለምንታይ፣ እቲ ቀንዲ ናይ ተጻሮ ነፍሳት ናይ ምምዕባል ተራ ዘለዎ ከም ዝመሰለ ነገራት እዩ። ብኣትክልትን ፍረታትን ይኹን ብናይ ሓለዋ ጥዕና እፅዋት ዝኹን ኩሉ ግዜ ኣብ ፈቐዶ መገዲ እዩ ዘሎ። እዚታት ክቋረጽ ጻዕሪ ክንገብር ኢና ማለት እዩ። ከምዚ ኣቐዲመ ዘልክዎ በቲ ናይ ናሽናል ኣክሽን ፕላን ዘዳለናዮ ዝወፀ መምርሒታት መሰረት ዘድሊ ብጎስጓሳት ይኹን ብናይ መጽናዕቲ ዝካየድ ብምሉኡ ብኡ መሰረት ኣብ ግምት ብምእታው ንሕና ጻዕርታትና ክነካይድ ኢና ማለት እዩ። ብሕጂ ኣብ 1928 ዝተማህዘን ካብ 1943 ብባክተርያ ንዝስዕቡ ሕማማት ይኹኑ ረኽስታት ንምፍዋስ ብሰፊሑ ኣብ ተጠቃምነት ዝወዓለን ጸረ ባክተርያ መድሃኒት ሓደ ካብቶም ኣገደስቲ ዓይነታት መድሃኒት ኮይኑ፣ ብግቡእ ምስ እትጥቀመሉ ኣብ ሰብ፣ እንስሳትን ኣትክልትን ንዘጋጥም ረኽሲ ብኣድማዕነት ዝፍውስ፣ ብኣንጻሩ ምስ ዝኸውን ግና ከቢድ ጥዕናዊ ጸገማት ከም ዘስዕብ እዩ ዝግለጽ። ዘይውሑስ ተጠቃምነት ጸረ ባክተርያ መድሃኒታት ተጻውሮ ባክተርያ ነቲ መድሃኒት ዘስዕብ ስለ ዝኾነ፣ ኣብዚ እዋን እዚ ካብ ቀንዲ ጥዕናዊ ስግኣት ዓለምና ኮይኑ ከም ዘሎ ሞያውያን ናይቲ ዓውዲ ይገልጹ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋ ሚካኤል ብ2 ሕዳር ንሓለፍቲ ጨናፍር ጉጅለታትን ኣባላት ቦርድን ዞባ ማእከል ሰሚናር ኣካይዳ። ኣብዚ ምኹስኳስ ሃገራዊ ክብርታት፣ ተራን ኣድማዕነትን ውዳበ ኣብዚ ሓድሽ መዋእል፣ ከምኡ እውን ተራ ደቂ ኣንስትዮ ኣብ ቁጠባዊ ልምዓት ማእከል ዝገበረ ሰሚናር፣ ፕሬዚደንት ሃማደኤ ተኣታትዩ ዘሎ መድረኽ ሰላም ፍረ ሓያል መኸተን ዘይተጻዓድነትን ህዝቢ ኤርትራ ምዃኑ ብምግላጽ፣ ተሳትፎን ኣበርክቶን ደቂ ኣንስትዮ ኣብ ምዕቃቡን ምዕዛዙን ወሳኒ ምዃኑ ገሊጻ። ምዕቃብ ሰላም ካብቲ ንምምጻእ ዝተኻየደ ቃልሲ ዘይንእስ ቃልሲ ከም ዘድልዮ ዝሓበረት ወይዘሮ ተኻ፣ ነቲ ብጽንዓትን መስዋእትን ዝመጸት ሰላም ንምዕቃብ ንቑሕ ተሳትፎ ዜጋታት ብሓፈሻ ናይ ደቂ ኣንስትዮ ድማ ብፍላይ ኣገዳሲ ከም ዝኾነ ኣብሪሃ። ተሳተፍቲ ብወገነን ንእዋናውነት ናይቲ ሰሚናርን ኣብኡ ዝተላዕለ ጉዳያትን ድሕሪ ምጥቃስ፣ ተመሳሳሊ ርክባት በብጽፍሑን በብደረጅኡን ክቕጽል ተላብየን። ሓረስቶት ንኡስ ዞባ እምኒ ሓይሊ ክራማት ቅድሚ ምጅማሩ ኣብ ግራውቶም ሳላ ዘካየድዎ ምልስላስ፣ ምጥቃም ባህርያዊ ድኹዒ፣ ከምኡ እውን ምዕቃብ ማይን ሓመድን ዘጠቓልል ንጥፈታት ምስ ዝነበረ ሰናይ ክራማት ተደሚሩ ዘራእቶም ኣብ ጽቡቕ ኩነታት ከም ዝርከብ ገሊጾም። መሬት ከም ጻዕርኻ እያ ትህበካ ዝበሉ እቶም ሓረስቶት፣ ኣብ ኩሉ ዓይነታት ዘራእቲ ኣብ ዝሓለፈ ዓመት ዝሓሸ እቶት ክረኽቡ ተስፋ ከም ዘለዎም፣ ካብ ጸያቕ ማዕጺድ ንምድሓን ድማ ዝነቐጸ ኣብ ምእካብ ከም ዝርከቡ ሓቢሮም። ኣብቲ ንኡስ ዞባ ዝሕረስ መሬት 15,000 ሄክታር ምዃኑ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስቲ ዓመ፣ ዑደት ኣዝርእቲ ኣብ ርእሲ እቲ ኣብ ምህብታም ትሕዝቶ መሬት ዘለዎ ኣስተዋጽኦ ካብ ባልዓት እውን ከም ዝከላኸል፣ ኣብ ምምሕዳር ከባቢ ዓዲ መርከጃን ዝተወስደ ተበግሶ ብምጥቃስ ብሰፊሑ ክዝውተር ኣዘኻኺሩ። ኣብ ዞባ ጋሽ ባርካ ካብ 16 ንኡስ ዞባታት ንዝተዋጽኡ ኣባላት ሚኒስትሪ ሕርሻ፣ ምህርቲ ጸባ፣ ስጋ፣ መዓርን እንቋቑሖን ንምዕባይ ዝሕግዝ ስልጠና ካብ 22 ክሳብ 31 ጥቅምቲ ኣብ ከተማ ተሰነይ ተዋሂቡ። ነቲ ስልጠና ዝሃበ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ክፍሊ ሃብቲ እንስሳ ዶክተር ተኽለዝጊ ተኪኤ፣ ዕላማ እቲ ስልጠና ኣፍልጦ ናይቶም ኣብቲ ጽላት ዝነጥፉ ሞያውያን ብምብራኽ ዓይነትን መጠንን ምህርቲ ሓረስቶት ክብ ንምባል ምዃኑ ገሊጹ። ነዚ ንምርግጋጽ ድማ እቶም ዝሰልጠኑ ኣባላት ኣብ ከባቢኦም ንዝርከቡ ኣስታት 500 ሓረስቶት ከሰልጥኑ ምዃኖም ኣፍሊጡ። ልዕሊ 60 ሚእታዊት ጥሪት ሃገርና ኣብቲ ዞባ ከም ዝርከባ፣ ኣብዚ ዓመት እዚ ድማ ኣስታት 1 ሚልዮን ጥሪት ከም እተኸትባ፣ እዚ ምስቲ ዝግበረለን ስሩዕ ጥዕናዊ ምክትታል ተደሚሩ ኣብ ጽቡቕ ኩነታት ከም ዝርከባ ዶክተር ተኽለዝጊ ብተወሳኺ ሓቢሩ። ጨንፈር ሚኒስትሪ ሕርሻ እቲ ዞባ ምስ ናይ ስራሕ መሻርኽቱ ብምውህሃድ ንተገልገልቲ ውሕስነቱ ዝተረጋገጸ ጸባ ንምቕራብ ኣብ ተሰነይን ኣቑርደትን ዘመናዊ መእከብን መዝሓልን ጸባ ማሽናት ተተኺለን ኣብ ቀረባ ግዜ ኣገልግሎት ክጅምራ ምዃነን ጠቒሱ ድማ ኣብ ጎልጅ፣ ሃይኮታን ባረንቱን ተመሳሳሊ ማሽናት ንምትካል መደብ ከም ዘሎ ኣብሪሁ። ኣብ ዞባ ጋሽ ባርካ 1 ሚልዮን ከብቲ፣ 3 ሚልዮን ጤለ በጊዕ፣ 350 ሽሕ ኣግማል፣ 150 ሽሕ ኣእዱግ፣ ኣስታት 500 ሽሕ ደርሁን ኣስታት 2 ሽሕ ዕስለ ንህብን ከም ዘለዉ ሰነዳት ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ የመልክት። ኮማዊ ሆስፒታል ዓዲ ተከሌዛን ንጥዕና ኣደን ህጻንን ንዝህቦ ልዑል ኣቓልቦ ኣብ ምርግጋጽ ጥዕናኦም ዝምስገን ውጽኢት ይርከቦ ከም ዘሎ ኤሪና ዝተወከሰቶም ሞያውያን ገሊጾም። ነርስ ሊያ ኣልኣዛር ኣብ ዝሃበቶ ሓበሬታ፣ ክሰላሰል ብዝጸንሐ ዕማም ኣብ ዝሓለፈ 9 ኣዋርሕ ሸፈነ ክታበት 80 ሚእታዊት፣ ቁጽሪ ኣብ ትካል ጥዕና ዝሓርሳ ኣዴታት 55 ሚእታዊት፣ ምክትታል ናይ ዝገበራ ነፍሰ ጾራት ድማ 78 ሚእታዊት ከም ዝበጽሐ ኣብሪሃ። ነበርቲ በገሳ፣ መዓልዲን ናላይን ብዘለዎም ራሕቂ ናብቲ ኮማዊ ሆስፒታል ክመጹ ስለ ዝጽገሙ፣ ኣብ ከባቢኦም ኣገልግሎት ዝረኽብሉ ባይታ ክጣጣሕ ኣዘኻኺራ። ዓሶ ንምክልኻልን ንምግታእን ብዝካየድ ዘሎ ጻዕሪ ድማ፣ ተርእዮ እቲ ሕማም ናብ 5 ሚእታዊት ኣንቆልቂሉ ምህላዉ ዝሓበረ ነርስ ሳሙኤል ኣስመላሽ፣ ንኡስ ዞባ ዓዲ ተከሌዛን ሕማም ዓሶ ንምጥፋእ ኣብ ኣፈፌት ከም እትርከብ ብምግላጽ፣ ነዚ ክውን ንምግባር ዕቱብ ጻዕርታት ይካየድ ከም ዘሎ ኣረዲኡ። 35 መደቀሲ ሕሙማት ዓራውቲ ዘለዎ ኮማዊ ሆስፒታል ዓዲ ተከሌዛን፣ ምክትታል ቅድምን ድሕርን ሕርሲ፣ ኣገልግሎት ክታበት፣ ወለንታዊ ምርመራ፣ ከምኡ እውን ኣገልግሎት ላቦራቶርን ፋርማስን ይህብ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ቀጺሉ ዝቐርብ ዜናታት ወጻኢ እውን ንምክትታልኩም ደጊመ ብኽብሪ እዕድም። ምምሕዳር ፕሬዚደንት ዶናልድ ትራምፕ ኣብ 2016 ዝተላዕለ እገዳታት ኢራን ዳግም ክጸንዕ ወሲኑ። ብመሰረት ሓበሬታ ሰብ መዚ ኣሜሪካ፣ ንመጓዓዝያ ባሕሪ፣ ጸዓት፣ ስርዓተ ባንክን ካልእን ኢራን ዕላማ ዝገበረ ዝሓየለ እገዳ ዝመጽእ ሰሙን ክፍረም ምዃኑ ተፈሊጡ። ፕሬዚደንት ትራምፕ፣ እዚ ኣቐዲሙ ኣብ ልዕሊ ኢራን ካብ ዝጸደቐ ተመሳሳሊ ውሳነታት ዝተረረ ምዃኑ ዝገለጾ እገዳ፣ እታ ሃገር ኒኩለሳዊ ንጥፈታታ ክትገትእ ተርኡ ክጻወት ከም ዝኽእል ኣሚቱ ኣሎ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብወገኑ፣ ኢራን ካብ ሶርያ ክትወጽእ ዝርከቦም 12 ጠለባት ኣሜሪካ ክሳብ ዘየማልአት፣ ኣብ ልዕሊኣ ዝግበር ጸቕጢ ክውስኽ ምዃኑ ሓቢሩ። ይኹን እምበር፣ ምምሕዳር ፕሬዚደንት ትራምፕ ሕጽረት ሰደድ ነዳዲ ንምግታእ ንገለ ሃገራት ምስ ኢራን ዝጸንሐ ንግዳዊ ንጥፈታት ክቕጽላ ኣፍቂዱ ኣሎ። ኢጣልያ፣ ጃፓን፣ ደቡብ ኮርያ፣ ህንድን ቱርክን ዝርከበአን ሸሞንተ ሃገራት ምስ ኢራን ዝጸንሐን ንግዳዊ ምልውዋጥ ክቕጽላ ምዃነን ተፈሊጡ ኣሎ። ኣሜሪካ ኣብ 2015 ድሕሪ ዝተበጽሐ ኣህጉራዊ ስምምዕ ኢራን፣ ኣብ 2016 ንገለ ካብቲ ኣብ ልዕሊ ኢራን ዘጽንዓቶ እገዳታት ከም ዘልዓለቶ ይፍለጥ። እንተኾነ፣ ኣብ ዝሓለፈ ወርሒ ጉንበት ካብቲ ስምምዕ ድሕሪ ምስሓባ፣ ተደጋጋሚ እገዳታት ከም ዘጽንዐት ጸብጻባት የረድኡ። በዚ ድማ ዲፕሎማስያዊ ዘይምቅዳው ክልቲኤን ሃገራት ኣብ ዝለዓለ ጥርዙ ደይቡ ከም ዘሎ ናይ ቀረባ ተዓዘብቲ ይሕብሩ። ቻይናን ፓኪስታንን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ተረዳዲኤን። እተን ሃገራት ኣብዚ ምርድዳእ እዚ ዝበጽሓ፣ ኣብ ቻይና ናይ ኣርባዕተ መዓልታት ወግዓዊ ምብጻሕ ዝፍጽም ዘሎ ሓድሽ ቀዳማይ ሚኒስተር ፓኪስታን ዕምራን ኻን ምስ ፕሬዚደንት ሺ ጂንፒንግ ኣብ ከተማ ቤይጂን ኣብ ዝተራኸበሉ እዋን እዩ። ኣብ መዳይ ቁጠባ ብሓፈሻ፣ ንግዲ ድማ ብፍላይ ዝጸንሐን ዝምድና ንምድንፋዕ ክሰርሓ ምዃነን ዝሓበራ እተን ሃገራት፣ ቻይና ቁጠባ ፓኪስታን ንምብርባር ሓገዝ ክትገብር ተመባጺዓ ኣላ። ፓኪስታን ኣቐዲማ ካብ ቻይና ቢልዮናት ዶላር ከም እተላቕሐት ጸብጻባት ይጠቕሱ። ክልቲኤን ሃገራት ኣብዚ ሓድሽ ርክብ ቁጠባዊ ስምምዓት ክኽትማ ትጽቢት ይግበር። ፓኪስታን ቁጠባኣ ንምብርባር ዝሕግዝ ዝሓለፈ ወርሒ ጥቅምቲ ምስ ስዑዲ ዓረብ 6 ቢልዮን ዶላር ናይ ልቓሕ ስምምዓት ከም ዝኸተመት ይዝከር። ብዘይካዚ እታ ሃገር ካብ ኣህጉራዊ ማዕከን ገንዘብ 8 ቢልዮን ዶላር ንምልቃሕ መደብ ከም ዘለዋ ቀዳማይ ሚኒስተር ዕምራን ኻን ሓቢሩ ኣሎ። ቁጠባ ፓኪስታን ኣብ ዝሓለፈ ቀረባ ዓመታት ብኸቢድ ከም ዝተሃስየ እዩ ዝግለጽ። ብ2 ሕዳር ኣብ ግብጻዊት ኣውራጃ ሚንያ ብዝተፈጸመ ሽበራዊ መጥቃዕቲ ብውሕዱ ሸውዓተ ሰላማውያን ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ናይ ፎኪስ ብረት መጥቃዕቲ 19 ከም ዝቖሰሉ ዝሓበረ ሚኒስትሪ ውሽጣዊ ጉዳያት ግብጺ፣ ሽበራዊ ጉጅለ ዳዕሽ ሓላፍነት ከም ዝወሰደሉ ኣፍሊጡ። መንግስቲ ግብጺ ኣብ ደሴት ሲናይ ዝንቀሳቐሱ ምስ ዳዕሽ ምትሕሓዝ ንዘለዎም ዕጡቓት ንምድምሳስ ስርሒት የካይድ ከም ዘሎ ዝፍለጥ ኮይኑ፣ እዚ ኣብ ኣውራጃ ሚንያ ዝተፈጸመ ሽበራዊ መጥቃዕቲ መልሰ ግብሪ ናቱ ክኸውን ከም ዝኽእል ይግለጽ። ኣሜሪካን ቱርክን ኣብ ንሓድሕደን ወሲነንኦ ንዝጸንሓ እገዳታት ከም ዘልዓልኦ ሓቢረን። ምምሕዳር ፕረዚደንት ትራምፕ ከም መልሰ ግብሪ ናይቲ ቱርኪ ኣሲራቶ ዝጸንሐት ኣሜሪካዊ ካህን ኣብ ልዕሊኣ እገዳ ከም ዘጽደቐን መንግስቲ ቱርኪ እውን ተመጣጣኒ ስጉምቲ ከም ዝወሰደን ጸብጻባት የረድኡ። ይኹን እምበር ቱርኪ ነቲ ብሽበራዊ ንጥፈታት ከሲሳቶ ንዝጸንሐት ካህን ዝሓለፈ ወርሒ ጥቅምቲ ነጻ ድሕሪ ምልቃቓ ኣብ መንጎአን ተፈጢሩ ዝጸንሐ ዘይምቅዳው ብኸፊል ከም ዝሃድአ ይግለጽ። ቤት ጽሕፈት ትሬጀሪ ኣሜሪካ ሃገሩ ኣብ ልዕሊ ቱርኪ ብሓፈሻ ዝተወሰኑ ሰበ ስልጣን እታ ሃገር ድማ ብፍላይ ኣጽኒዓቶ ንዝጸንሐት እገዳ ኣብዚ ሳልስቲ እዚ ከም ዘልዓለቶ ሓቢሩ። ቱርኪ እውን ተመሳሳሊ ስጉምቲ ከም ዝወሰደት ኣፍሊጣ ኣላ። እዚ ዝተገብረ ክልተኣዊ ሕድገታት ነቲ ኣብ መንጎአን ተፈጢሩ ዝጸንሐ ዲፕሎማስያዊ ዘይምቅዳው ንምምሕያሽ ባይታ ከጣጥሕ ከም ዝኽእል ናይ ቀረባ ተዓዘብቲ ይሕብሩ። ቱርኪ ኣብ 2016 ዝተኻየደ ፍሹል ፈተነ ዕልዋ ኢድ ሃገራት ምዕራብ ከም ዝነበራ እያ ክትወቅስ ጸኒሓ። መንግስቲ ጃፓን ናብ ሃገሩ ኣብ ልዕሊ ዝኣትዉ ስደተኛታት ኣጽኒዕዎ ንዝጸንሐ ተሪር ሕጊ ብኸፊል ከም ዘልቀቖ ሓቢሩ። ካቢነ እታ ሃገር ብ1 ሕዳር ኣብ ዝወዓሎ መጋባእያ ዋሕዲ ሰራሕተኛታት ንምግታእ ዝተወሰኑ ስደተኛታት ክኣትዉ ኣፍቂዱ ኣሎ። እቶም ናብታ ሃገር ዝኣትዉ ስደተኛታት ኣብ ጽላት ሕርሻ፣ ህንጻን ጥዕናን ክነጥፉ ምዃኖም እቲ ካቢነ ኣፍሊጡ ኣሎ። መጠን ወሊድ ኣብ ጃፓን ድሕሪ 1970ታት ንፈለማ ግዜ ናብ ዝተሓተ ደረጅኡ ከም ዝወረደ ዘመልክቱ ጸብጻባት ከም ሳዕቤኑ ዋሕዲ ሰራሕተኛታት ብቐንዱ ድማ ናይ ጉልበት ሰራሕተኛታት ከም ዘጋጠመ የረድኡ። ጃፓን ንምእታው ስደተኛታት ዝኽልክል ተሪር ሕጊ ካብ ዝጸንሐን ሃገራት ሓንቲ ምዃና ይግለጽ። ምምሕዳር ፕረዚደንት ዶናልድ ትራምፕ ዘይሕጋውያን ስደተኛታት ንምግታእ ምስ ሜክሲኮ ኣብ ዘዳውብ ከባቢ ክልእኾ ንዝወሰነ ቁጽሪ ሰራዊት ብልዕሊ ዕጽፊ ከም ዘዕበዮ ሓቢሩ። እቲ ኣቐዲሙ ኣስታት 6,000 ተሓሲቡ ዝነበረ ቁጽሪ ሰራዊት ናብ 15,000 ክብ ከም ዝበለ ዝገለጹ ሰብ መዚ ኣሜሪካ፣ ካብ 1 ሕዳር ናብ ዶብ ሜክሲኮ ክዋፈር ከም ዝጀመረ ኣረዲኦም። ኣሜሪካ ኣቐዲማ 800 ኣባላት ሓይልታት ጸጥታ ናብቲ ምስ ሜክሲኮ ዘዳውባ ከባቢ ከም ዝለኣኸት ጸብጻባት የረድኡ። ፕረዚደንት ትራምፕ ብመንገዲ ሜክሲኮ ናብ ሃገሩ ዝኣትዉ ዘለዉ ዘይሕጋውያን ስደተኛታት ማእከላይ ኣሜሪካ ቀንዲ ጸጥታውን ቁጠባውን ጸገማት ይኾኑ ምህላዎም እዩ ዝሕበር። ኣብ ውሽጢ ሓደ ወርሒ ጥራይ ልዕሊ 7,000 ስደተኛታት ሃገራት ማእከላይ ኣሜሪካ ናብ ሜክሲኮ ከም ዝበጽሑ ጸብጻባት የረድኡ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ። ሓበሬታ። ክቡር ፕረዚደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ብዝምልከት ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባሌታትን ዘተኮረ ቀዳማይ ክፋል ቃለ መሕትት ቀዳም 3 ሕዳር ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና። ሓበሬታ ንተኸታተልቲ ኣገልግሎት ቴሌቪዥን ኤርትራ ኣብ ኣውስትሬልያን ኒውዚላንድን። ኣቕራቢ ኣገልግሎት ሳተላይት ብዝገብሮ ዘሎ ምምዕርራይ፣ ኣብ ኒውዚላንድን ኣውስትሬልያን እትርከቡ ተዓዘብቲ፣ ኣገልግሎትና ሬድዮን ቴሌቪዥንን ክትከታተልዎ ዝጸናሕኩም መስመር ይቕየር ስለ ዘሎ፣ በዚ ዝስዕብ ሓድሽ መስመር ክትከታተሉና ከም እትኽእሉ ንሕብር። ፍሪኮንሲ 12,545.75፣ ፖላሪቲ ቨርቲካል፣ ሲምቦል ሬት 22.5፣ FEC 3/4። እቲ ቅድሚ ሕጂ ክትግልገልሉ ዝጸናሕኩም መስመር ክሳብ መወዳእታ ሕዳር ማዕረ እቲ ሓድሽ መስመር ክሰርሕ እውን እንተኾነ፣ ድሕሪ ሕዳር ግን ክዕጸ ምዃኑ ንሕብር። ሚኒስትሪ ዜና። ሓበሬታ። ክቡር ፕረዚደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ብዝምልከት ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባሌታትን ዘተኮረ ቀዳማይ ክፋል ቃለ መሕትት ቀዳም 3 ሕዳር ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና።